سلام كما يوعلكم كلكم تخاتاتلتي كما ياللخم أنا سلام الله زجاجير مسكن كنت سلام زلخ وسلام كتكونون كابلت بي منا بعركسي لما عنت لي كم سنة مودنا اللي لنا أنا أليكس يحيز غريبة زلخ مالتيو بود ميقل كم يلو قريب في سعود عرب زلخ مالتيو لا بتحم حيال قري زلو لا بريال قطكم ما بريال زلو خمس فكا حيال قري زلو كم يجوركم ليس قري باي وجن قري بيك قري خلي سلام الله قري جن أي تخالن معتي بتحم حيال قري زلو إن سعدس عم أتخنه مقتي خاودنا وقرت خنون قري خاودنا بق عم خال أو إن أي سلام معتيو بق بتحمي قرمي تزلخ لمن نجارون يا أبي أن الله معتيو بونت حيال له نحيال قرئ زلو بق حيال قرئ زلو بقول مغاعة انت ايه لتزارب نيرا مسلكم كابريالو تيلخا نعريا زبال بوتا ماتيو كابريالس من قد حمشت ساعات كوني بمكينة ماتيو እና በቃ ደስ ዝብለኩም ፀወታ ምናምን ክትፃወቱ ዝደለኹም ከተዘናጋዕ ዝደለኹም መብዛሕትኡ እኳ ደቂ ኣንስትዮ እምበር ኣወዳት እኳ ኣብቱ ናዕርያ ብዙሕ የለውን እዮም ደቂ ኣንስትዮ ግን ብዙሓት ኣለኸን ኣብ ናዕርያ ማለት እዩ ኣብ ብራርያል ውፅእ ኢልካ ናዕርያ ትበሃል ንእሽተይ ከተማ ኣላ ኣብኡ መፂኽን ክትፃወታ ክትዘናጋዕ ዝደለኽን ቁጥር ስልከይ እውን ፅሒፈ ልኸን ነይረ እየ ብመሰንጀር እውን ረኸባኒ ለክን ነይረ ማለት እዩ ማለተይ ኢጋማልሉ ኩሉ ማዕረ እዩ መፂኻ ክትዘናጋዕ ማለት እዩ ኣብዚ ሕዚ ቁርስ ምንቅስቃስ የድሊ እዩ ክትንቀሳቐሳ ገለ ዝደለኸን ደውላለይ ለክን ነይረ እየ ብፌስቡክ ማለት እዩ ብቪድዮ እኳ ብዙሕ ኣይሰርሕኹን እየ ብዩቲብ ግን ብፌስቡክ ግን ተዛሪበ ነይረ እየ ማለት እዩ ብፍላይ ኣብ ናዕርያ ዘለኸን ናዕርያ ትበሃል ቦታ ንእሽተይ ከተማ ዘለኸን ኢጋማ ምናምን ኣይብልን በቃ ደስ ዝበሉ ኣትዩ ክፃወት ይኽእል ካብኡ ከዓ ስራሕ ገለ ትኽእል ኣትኾንክን ከዓ ማለት እዩ ካብ ምልጋህዋ ምግቢ ገለ ሰሪሕና ክዳውንቲ ኢጋማ ዘለክን ወላ ኢጋማ ዘለክን ለይብልኽን ምንም ኣይኮነን ለ15 መዓልቲ እዩ ኢጋማ ዘለክን ኾነ ለይብልኽን ኾነ በቃ ክንሰርሕ ኢና ትብላ በቃ ንሕናሲ ጠላብ ኣለና እዩ ክንሰርሕ ኢና ትብላ ተለይኽን ማለት እዩ ኩሉ ብነፃ እዩ ምንም ዝኽፈለ ነገር የለይ መፂኽን ኣትይኽን ሙዲራት ኒዋ ንሕና እዚኣ ክንሰርሕ ንኽእል ጋህዋ ክሰርሕ እየ ኣነ በቃ ዝኾነ ምግቢ ከዓ ሰርሕ እየ ክዳን ክሸጥ እየ በቃ ደስ ዝበለክን ዓይነት ስራሕ ክንሰርሕ ኢና ዝበልክን 15 መዓልቲ ነፃ ፍቃድ ኣለክን መፂኽን ትሰርሓ ትኽእላ ኢኽን ማለት እዩ ብዝቑርብ እኳ ብጣዕሚ እንዲ ከቢድ ግን በቃ እንጀራ ስለ ዝኾነስ ክንሰርሕ ኢና ትብላተለይኽን ግን ንገራኒ ለክን እየ ማለት እዩ ብመሰንጀር ከዓ ምፃኒ ለክን ነይረ እየ ቁጥር ስልከይ ኣቐመጥክን ተዛሪበ ነይረ ማለት እዩ ተጀሚሩ እዩ ክብለክ እንደልየ ብሓደ ሓደ ብመሰንጀር ዝፀሓፍክና ለየለኽን ብፌስቡክ እሞ ተጀሚሩ ኣሎ እዩ እዚ መህረጃን እዩ ዝበሃል ኣብ ናዕርያ ተጀሚሩ እዩ ክብለክን ይፈቱ ማለት እዩ ካብኡ ብምቕፃል ከዓ ናይ ኣሌክስና ናይ ልሊ ገና ቆልዓ ከይተወለደ ናሃለየ ሳፕራይዝ ይገብሩ ገሎ እንታይ እዩ ከመይ እዩ ፋሽን እዩ መፂኡ እኒሀ ሲ እንታይ ባ ከምዚ ዓይነት ሲ ኣነስ ማለተይ እንታይ እኳ ናይ ምጥፋእ ገለ ምናምን ኬክ ብጫ እዮም ከፍ ብሎም ዘለዉ እምበር ብዙሕ ለበልዎ ነገር የለ ግን ቆልዓ ከይተወለደ ናሃለየ ሲ እንታይ ሳፕራይዝ ናይ ቤቢና ዝበሃል ሲ ቆልዓ ከይመፅእ ቆልዓ ከይተፈጠረ እንድየነ ኣብዚ ሕዚ ፋሽናት እዩ ዝመፅላ ከምዚ ዓይነት እምበር ቆልዓ ከይተበለልሃለየ ሲ ብሪ ገዚኦምሉ እኒኦ ስጦታ ምናምን ሲ ገዚኦምሉ እኒኦ ካብኡ ከዓ ሳፕራይዝ ገና ከይተወለደ ሳፕራይዝ ቤቢ ኢሎም ከዓ ኬክ ዋ ከመይ እዩ እቶም ህዝቢ እንታይ እዩ ባት ባህልና እናጠፍአ ዝኸይድ ዘሎ ገና ቆልዓ ከይረአና ቆልዓ ከይተወለደ ሲ ንምንታይ እዩ ከምዚ ምግባር ሲ ብዙሕ ሲ ማለተይ ብዙሕ ውፅኢት ገለ እኳ ኣይውሊ ውፅኢት ኣለይዎ እንድሕር ኣለይዎ ብዙሕ ልዝይታት ክሰርሑ ግን ኣልተፀገሙ ምሕጋዝ ይሓይሽ የኽእል ይፈቱ ኣሕዋተይ ማዕረይ ኣሌክስና ሊሊ ማለት እዩ ግን ብየቅርታ ማለተይ ከምዚ ዓይነት ሲ ቆልዓ ገና ከይተወለደ
سابرايز مالتي ودس يبلي ويكعا انتني الخاتة تمز بتعمل دسي نيرو مالتي عني فكري بقى كل تفقورا سلزنر حز خا عمون سالساي يقول على خنا مز نورنا ناي كلته لا سلست رسنا لخنا اتو سابرايز ምናምን ወይ ከዓ ስጦታ ገለ በቃ ደስ ልብና ላ ሳልሳይ ርእስና ልኽንኣት ምናምን ከምኡ ኢሉ ከዓ ልምዝራብ ሕሽ እምበር ልወድና ሳፕራይዝ ጌርናዮ ሲ ሳፕራይዝ ሲ ዋሕ ገና ቆልዓ ምስ ተወለደ ኩሉ ነገር ምስ ኣበለ ሳፕራይዝ ሰጎንዎ ብሪ ትገዚእካልኒ ኢኻ ስጦታ ከዓ እቲ ቆልዓ ምስ መፀ ተኾይኑ እምበር ገና ከይተወለደ እናሃለየ ከምዚ ሲ ብጣዕሚ ደስ ኣይብሊ ክብል ይፈቱ ማለት እዩ እና እዚ ኩሉ ዓመት ከዓ ከዓ ቆልዑ ኢና ምናምን ትብልኩም ይኣኽለኩም እዩ ብቆልዓኻ ምውላድ ብጣዕሚ እዩ ዝሐጉሰካ ብእውነት ብቆልዓኻ ምውላድ ብጣዕሚ እዩ ዝሐጉሰካ ደሞ ቆልዑስ ኣይኮንኩም እዩ ፍታ ትክክለኛ ዕድመኹም ኢኹም በቃ ፍታ ልውላድ ትኸውን በቃ ፍታ ትክክለኛ ዕድመኹም ኢኹም ናብ ውላድ በፂሕኩም ዘለኹም እኹልኩም እዩ ንኣሽተይ ኣይተባሃሊ ክብሉ ይፈቱ ማለት እዩ ሳልሳይ ወናይ እቱ ዝሕለፍኩምዎ ፍቅሪ ክልተ ኮይንኩም ፍቅሪ በቃ ብዙሕ ነገር ደጊምሲ ሊልውን ላወድነት ዓሊክስ እውን ላቡነት ደጊምና ቃና ኢና ናይ መጨረሻ መዓልትና እያ ነመዓንቲ ደጊም ሰለስተ ርእስና ኮይና ንመፀኩም ኢና ልኸምዚታት ዓይነት ስራሕ በቃ ብጣዕሚ እንድዩ ለብለካ ክልተ ኮይንካ ትሕልፎ ነበርካ ፍቅሪ በቃ ሕዚ ግን ኣቦ ላወድ ክትኮን ከለኻ ብጣዕሚ እዩ ደስ ዝብለካ ብእውነት እቱ ዝሕለፍኩምዎ ኩሉ ነገር ከምኡ ኢልኩም በቃ ደጊም ሳፕራይዝ እኳ ኢለ ዝሕለፍናዮ ብዙሕ ነገር ደጊም ናብ ሰለስተ ርእስና ንምዃን ናይ መጨረሻ መዓልትና እዩ ኢልኩም ትትመፁ እዩ ለጥዕመልኩም እምበር ልወድና ሳፕራይዝ ገና ከይተወለደ ሲ ከምዚ ዓይነት ስጦታ ምናምን ናብ ዓይኒ ምእታይ ከዓ ብጣዕሚ እዩ ከቢድ ብእውነት ገና ቆልዓ ከየበለሲ ብህዚኻ ምንታይ ሲ ብጣዕሚ እዩ ከቢድ ከዓ ኣብ ግዜ ጥንስስ በቃ ሰሓገ ገፅ ኮይንክ ተዛረብ ንገለና ዋላ ነይሩ ኣሌክስ እና ናይ ተፈጥሮ እዩ ክትፍልይሊ ከዓ ሓቂ እዩ ማለት እዩ ናይ ተፈጥሮ ማለተይ ጥንሲ መጀመርያ ጥንሲ ክትልዕል ከለኻ በቃ ማለተይ ለይስማዕምዕካ ምግቢ ጨና ልሽተካ ሕማቃት ጨና ብዙሕ ኣለ እዩ ብእውነት ካውለ ኣብ 6 ወርሒ ምስ ገበርካ ውነይ ቀሓር እማናያ ቀሓር እውን ኣሎ እዩ ካብ 6 ወርሒ ንሓቐ ብጣዕሚ እዩ ከቢድ ቀሓር ይቕሕረካ ካብኡ ከዓ እቲ ቆልዓ ከዓ ስለ ልንቀሳቐስ ይርብሸካ እዩ ይንቀሳቐስ እዩ ኣብ ከብድኻ ኮይኑ ይንቀሳቐስ እዩ ካብ 6 ወርሒ ንዓቐብ እንድሕር ኮይኑ ማለት እዩ ቀሓር ከዓ ይቕሕረካ እቱ ቀሓር ከዓ እንታይ እዩ ንዕኡ ነቲ ቆልዓ ዘይስማዕምዖ ምግቢ እንድሕር ትበልዕ ኮይንካ ብጣዕሚ ይቕሕረካ ብጣዕሚ ማለት እዩ እዚስ ክንፈልጥ ኣለና ቀሓር ክቕሕረና ከሎ በቃ ነቱ ህፃነ ከብድና ዘሎ ዘይማጣጠኖ ምግቢ ስለ ዝንበልዕ እዩ ማለት እዩ እና ካሊእ ከዓ በቃ ኣነ ተሃንጤ በቃ ማለተይ ሲ እቱ ህንጣይስ ተሃንጤ በቃ ቆልዓ ንኻሓ ተሓቁ ፍርያ ተሃንጥያስ ከመይ እዩ ብጣዕሚ እዩ ከቢድ ማለተይ ከቢድ እዩ ኣነ እንድዒ ካብ 6 ወርሒ ንዓቐብ እቲ ቆልዓ ብርቱዕ ይኾን ካብኡ የድክም እዩ ብጣዕሚ እዩ ከቢድ ብጣዕሚ እዩ ከቢድ ናይ ሕማም ምናምን ገለ ኣይሓመምኩ ትብል ኣላሊሊ ተፈጥሮ እዩ ዘይሓመም እውን ኣለዋ እየን ምንም ዘይመስለን ጥንሲ ምንም ዘይኮና በቃ ኣለዋ እየን ሓደ ኣሕዋትና ወላይ በቃ መጀመርያ ክጠንሳ ከለዋ ሻዕል ወልደ ከዓ ለሓማ ኣለዋ በቃ ማለተይ ቦሚት ዝገብረን ኣሎ ምግቢ ቃሕ ዘይብለን በቃ ብዙሕ ናይ ተፈጥሮ ሰብ ብዙሕ እዩ ማለት እየ እና ሊሊ ግን ምንም ኣይኮንኩን እየ ሕማም ዝበሃል እውን ሕዚ ግን ናብ ድኻም ዓይነት ትብላዕ ወይ የድክም እዩ
ትቆልዓ ይርብሸካ ክትድቅስ ብፍላይ ኣብ ድቃስ ወይኔ ብፍላይ ኣብ ድቃስ ከቢድ እዩ ማለት እዩ። እና እኔ ማርያም ብሰላም ይምፃእኸ ኸብረተይ